ረዘነ፣ ጉዕዞ ረመጽን በረድን። ሓቀኛ ዛንታ ብዓብደልቃድር ኣሕመድ። ተራኺ ግርማይ ኣብርሃም። መበል 26 ክፋል። ረዘነ እቶም ናብ ሮዳስ ምስኡ መጺኦም ኣብ ስራሕ ሚኒዋለ ዝተዋፈሩ እሞ ድሕሪ ገለ ኣዋርሕ ነቲ ስራሕ ገዲፎም ናብ ኣቴንስ ዝተመልሱ ብጾቱ እናዘከረ ብጽምዋ እናተበልዐ ሰንፈላል ኮነ። ምስ ግዜ ግን ዓቕሊ ደሊቡ ብትዕግስቲ ክጻወርን ንገለ ኣዋርሕ ተጸሚሙ ስርሑ ክቕጽልን ፈተነ። እንተኾነ ኣይከኣለን። ነዚ ኣመልኪታ እታ ጥራዝ፣ ንበይነይ ምስ ተረፍኩ ብዙሕ እየ ሓሲበ። ነዛ ዓዲ ክገድፎ ዶ ኣብዛ ዘለኹዋ ስራሕ ኮይነ ካልኣይ ከጣይቕ እናበልኩ ጸኒሐ። ምስ ግዜ ስርሐይ እናማሓየሽኩ ዝያዳ ተመክሮ እናደለብኩ በቶም ኣስራሕቲ እውን ኣቓልቦ እናረኸብኩ ከይደ። ዕድል ገይረ ከኣ ኣብ ሓደ ናይ ቴሌፎን መስመር ንምዝርጋሕ ዝወጸ ናይ መንግስቲ ፕሮጀክት ኦፕሬተር ናይ ቡልዶዘር ኮይነ ክሰርሕ ተቖጸርኩ። ስርሐይ ስራሕ መንግስቲ ኮይኑ ማለት እዩ። መሰለይ ተሓልዩ ነቲ ዝፈትዎ ስራሕ ስለ ዝረኸብኩ ከኣ ገለ ክፋል ጎነይ ቀሰነ። መብዛሕትኡ ስርሐይ ኣብ ማእከል ከተማ ስለ ዝነበረ ነይሮም ነይሮም ስራሕ ዝደልዩ ኤርትራውያን ይመጹኒ ነበሩ። ዝበዝሑ ነቲ ጽምዋ ግዲ ዘይጻወርዎ ኮይኖም ኣብ ሓጺር እዋን ገገዲፎምኒ ናብቲ ጫውጫው ዝበዝሖ ዓለም፣ ናብታ ዓባይ ከተማ ኣቴንስ ይምለሱ ነበሩ። ኣነ ኸኣ ብጻይ ወይ ዓርኪ ኣብ ዘይብሉ ህይወት ንበይነይ ኣሕልፎ ነበርኩ ትብል። ረዘነ ከም መጠን ሰራሕተኛ መንግስቲ መዓልታዊ ስርሑ ብርግኣት እናሰርሐን ገዛ ተኻርዩ እናተቐመጠን ስሩዕ ናብራ ክመርሕ ካብ ዝጅምር ገለ ኣዋርሕ ተቖጽረ። ተርባጹ ጎዲሉ፣ መንፈሱ እውን እናሃድአ ብዝኸደ ኸኣ፣ ናብቶም ኣብ ስዑድያን ኣቴንስን ዝተላለዮም ኣዕሩኽቱ፣ ዝያዳ ኩሉ ኸኣ ናብቶም ኣብ ኤርትራ ዝርከቡ ስድርኡን መቕርቡን ብቐዋሚ ኣድራሻ ብደብዳቤ ክራኸብን ደሃይ ክረክብን በቕዐ። እቲ ዝያዳ ዘሻቕሎ ዝነበረ ጉዳይ፣ እቲ ካብ ወለድኻ ምፍልላይን ንነዊሕ እዋን ደሃዮም ዘይምርካብን እዩ ዝነበረ። እቲ ናይ ናፍቖት ስቓይ በብቑሩብ እናተፈወሰ ብዝኸደ ድማ፣ ብፍላይ ደሃይ ወለዱ ብቐጻሊ ምርካቡ ልዕሊ ካልእ ቅሳነት ፈጠረሉ። ደብዳቤ ምልእኣኽ ብርግጽ ናፍቖት የፋኹስ እኳ እንተኾነ፣ ኣብ ከም ናይ ረዘነ ኩነታት ግን ንነዊሕ እዋን ብዘይ ደሃይ ስድራ ምጽናሕ፣ እቲ ካብ ስድራ ዝለኣኽ መልእኽቲ ኣብ እትቕበለሉ እዋን ኪኖ ናፍቖትካ ምፍዃስ ዝኸይድ ዘየቕስን ሻቕላ እውን ይድረቦ እዩ። እቲ ቀደም እትፈልጦ ወይ እትግምቶ ምስ ግዜ ምንዋሕ ክቀያየርን ከም ዘይነበረ ኮይኑ ክጸንሃካን ባህርያዊ ስለ ዝኾነ። ረዘነ ኸኣ ወትሩ ንዝተቐበላ ደብዳቤ ብሓውሲ ናፍቖትን ሻቕላን ብስክፍታ ክኸፍታ ካብ ዝጅምር ነዊሕ ገይሩ ነበረ። መን እንታይ ኮይኑ ይኸውን? እከለስ ሓውዩ ዶ ሞይቱ? ወዘተ። ቅድሚ ነታ ዝተቐበላ ደብዳቤ ምኽፋቱ ኣብ ኣእምሮኡ ዝቀላቐሉ ሕቶታት ኮኑ። ነዚ ኣመልኪታ እታ ጥራዝ፣ ብርግጽ ዕለቱ እኳ ኣይዝከረንን። ካብ ስርሐይ ብድኻም ተሰኒፈ ውዒለ ንኸዕርፍ ገዛይ መጻእኩ። ማዕጾ ካንሸሎ ከፊተ ናብ ክፍለይ ክስጉም ክብል፣ ኣብ ኣፍደገ ገዛይ ኣብ ዝተጸግዐ ሳንዱቕ ቡስጣ ደብዳቤ ረኣኹ። ዝመጸትሉ ኣድራሻ እናረኣኹ ንውሽጢ መደቀሲ ሓለፍኩ። ለኣኺኣ ንእሽቶ ሓወይ እዩ፣ ካብ ዓዲ። ገና ከይከፈትኩዋ እንከለኹ፣ ልበይ ኣድራኻ ሃሪማ፣ "እውይ ኣቦይ፣ ገለ ነገር ኮይኑ ኣሎ" በልኩ ብስግኣት። ካብ ዓዲ እንተ ደንጉየ ኣብ 3 ወርሒ ዝመጻኒ ዝነበረ ደብዳቤ፣ ሎሚ ግን ድሕሪ 5 ወርሒ ዝቕበል ዘለኹ። እንድዒ ግና ነታ ሰታሪት ከይከፈትኩዋ እንከለኹ፣ ነብሰይ ግዲ ነጊሩኒ፣ ንምኽፋታ ድፍረት ሰኣንኩ። ቤን መጺኡ ዘይተረድኣኒ ንብዓት ብኽቱር ናፍቖት ወላዲየይ ብዘይ ድምጺ ፈሰሰ። ከይተረድኣኒ ኸኣ ነታ ናይ ኤልሳ ኪዳነ ዜማ፣ "ወለዲ ክንደይ ትናፈቑ፣ ካብዛ ዓይነይ ፍጹም ዘይትርሕቁ፣ መሪር እዩ ክቱር ናፍቖትኩም፣ ወለድና ሰላምታ ይብጻሕኩም" እትብል ደርፊ ካብ ማእከል ከብሒ ካሴታተይ መሪጸ ወላዕኩዋ። ንብዓተይ መሊሱ ገዲዱ። ገና ነታ ደብዳቤ ከይከፈትኩ፣ ሓዲኡ ከየረጋገጽኩ፣ ነብሰይ ዝነገረኒ ብውሽጠይ ጥራሕ ዝተሰምዓኒ ሕማቕ ኣሚነ፣ ኣብ ከቢድ ጓህን ሓዘንን ዝጠሓልኩ። ነታ ደብዳቤ ክኸፍታ ኢደይ ወስ ኣብል እሞ መሊሰ ገድፋ። በቃ፣ ተንሲኤ ካብቲ ተኾርምየ ኮፍ ዝበልክዎ፣ ገለ ካብ ጸቕጥን ምንዋጽን እንተተገላገልኩ ብምባል፣ ኡዞ ዝበሃል ናይቲ ዓዲ ተሪር መስተ ቀቀዲሐ ገልበጥክዎ። ኣብ ልዕሊ ዓራተይ ክሳዕ ዘፍ ኢለ ዝወድቕ። ድሕሪ ግዜ ካብቲ ዝወደቕኩ ዓራት ተበራቢረ ነታ ደብዳቤ ከፊተያ። ካብ ዝፈራሕኩ ኣይወጻእኩን። ነብሰይ ትኽክል እያ ነጊራትኒ። እታ ደብዳቤ እውን ነዊሕ ትሕዝቶ ኣይነበራን። ሓጻር መርድእ ሒዛ ነይራ። ኣቦና ወላዲና ድሕሪ ናይ 3 ወርሒ ከቢድን ሓደገኛን ሕማም ካብዛ ዓለም ብሞት ተፈልዩ ትብል። ሽዑ ኣብቲ ዕጽውቲ ገዛ ንበይነይ ኣገርገርኩ። እንታይ ዋጋ ኣለዎ ኢለ ነዚ ሕሱም ስደት ረጊመዮ። ብርግጽ ከኣ ምስ መሪር ናፍቖትካ ካብ ወለድኻ፣ ፈተውትኻን ሃገርካን ዝፈላሊ መንቀኛ ስደት እዩ ትብል እታ ጥራዝ። ረዘነ ንጽባሒቱ እቲ ብኽቱር ሓዘንን ጓህን ዝደንዘዘ ኣካሉ ናብ ንቡር ምምላስ ተሳእኖ። ምስቲ ብብስጭት ተናዊጹ ዝሰትዮ ተሪር መስተ ኡዞ ተደማሚሩ፣ ርእሱ ከም ገንኢ እናኸበዶ ካብታ ብኾፉ ዝሓደረላ ዓራት ተንስአ። ናይ ርእሲ ከኒና ወሲደ፣ ሻሂ እውን ሰትየ። ካብ ንበይነይ ገዛ ተዓጽየ ብጽምዋን ሓዘንን ዝልሎ፣ ንስራሕ ወፊረ ምውዓል ይሕሸኒ ብምባል እውን ክዳውንተይ ቀያይረ ተበገስኩ። ይኹን እምበር፣ መላእ ኣእምሮይ ይኹን ኣካላተይ ምእዛዝ ኣበየኒ። እቲ ንቡር ስራሕ እውን ከካይድ ኣይከኣልኩን። ነዚ ዝተዓዘቡ መሳርሕተይ ገለ ነገር ከም ዝኾንኩ ተረድኦም። ነቲ ወትሩ ተጻዋታይ ባህርይ ስኢኖሞ ብምውዓሎም፣ ገጸይ ዓዝዒዙ፣ ኣዒንተይ ደም ሰሪቡ ብምርኣዮም፣ "እንታይ ኮንካ ታርዛን?" ክብሉ ሓተቱኒ። እዛ ታርዛን እትብል ሳጓ ዛንታ ጉዕዞ ማእከላይ ኣፍሪቃ ምስ ኣዕለልክዎም ዘጥበቑለይ እያ። ደሓን እየ ኢለ እኳ ካብ ሕቶኦም ክሃድም እንተፈተንኩ፣ ንሳቶም ግን ኣይገደፉንን። ነቲ ኣካያዲ ስራሕ ኩነታተይ ደስ ከም ዘይበሎም ብምሕባር፣ ደሃየይ ክገብር ሓበርዎ። ሓላፊና ብቕጽበት እዩ መጺኡኒ። ለዋህ ሓላፊ እዩ። ብዛዕባ ኩነታተይ ኣትሪሩ ምስ ሓተተኒ፣ ኣቦይ ከም ዝዓረፈን ኣብ ከቢድ ሓዘን ከም ዘለኹን ኣተንፈስኩሉ። ሰንቢዱ። ኣብ ከምኡ ዓይነት ከቢድ ኩነታት ከለኹ ንስራሕ ምውፋረይ እውን ገረሞ። ብቐጥታ ኸኣ ንገዝኡ ወሲዱ ከም ዘዕርፍ ብምግባር ኣጸናንዓኒ። ኣቐዲሙ ምስ በዓልቲ ቤቱን ክልተ ደቁን ኣላልዩኒ ብምንባሩ ንገዝኡ ጋሻ ኣይነበርኩን። ሰብኣይን ሰበይትን ልክዕ ከም ንእሽቶ ሓዎም እናጸናንዑ ንሓዘነይ ከፋኹሱለይ ጸዓሩ ይብል ረዘነ። ረዘነ ኣብታ ናይ መንግስቲ ስራሕ ደሓን ዝኾነ ክፍሊት እናረኸበ ክሰርሕ እንከሎ፣ ማዕረ እቲ ዘጋጠሞ ጽቡቕን ሰናይን ተግባር መሳርሕቱ፣ በንጻሩ እውን ባህ ዘየብል ናይ ምትህልላኽን ምጽራርን ተግባራት ኣብ ልዕሊኡ ዝፍጽሙ ግሪኻውያን መሳርሕቱ ከም ዝነበሩ እያ እታ ጥራዝ ትጠቅስ። ብፍላይ ነቲ ኣብ ስርሑ ዝነበሮ ተገዳስነትን ተቐባልነትን ሃንደበት ኣብ ሓደጋ ከም ዝወድቕ ዝገበረ ክስተት ኣመልኪታ እታ ጥራዝ። እቲ ዝሰርሓሉ ቦታ ብዝሒ ግሪኻውያን ዝቕመጡሉ ከባቢ እዩ። መሳርሕተይ እውን ዝበዝሑ ግሪኻውያን እዮም። ኣብቲ እዋን እቲ መንግስቲ ግሪኽ ግዝያዊ መንበሪ ፍቓድ እዩ ዝህብ ነይሩ። ንስደተኛ ቀዋሚ መንበሪ ፍቓድ ዝበሃል የለን። ነዚ ዝፈለጡ እሞ ብፍላይ ኣነ ኣብ ናይ መንግስቲ ስራሕ ክቕጽል ዘይተዋሕጠሎም ግሪኻውያን መሳርሕተይ ትሒም ትሒም ክበሃሉ ጀመሩ። መዓልቲ መዓልቲ ዓባይ መኪና ሒዘ ኣብ መንጎ ጸዓዱ ንበይነይ ሓደ ጸሊም ምርኣዮም ከኣ ነቲ ነገር ኣጋደዶ። በቃ ተጠሚተ ማለት እዩ። ከበድቲ መኻይን ንወዲ ወጻኢ ክዝውር መን ኣፍቀደሉ? ንኸምተን ኣነ ዝሕዘን ዓይነት መካይን ንስደተኛ መዛወሪ ፍቓድ ምሃብ ብሕጊ እታ ሃገር ፍቑድ ኣይነበረን። በቃ ተጻብኦታት በዚሑ። እቶም ዝፈትዉኒ መሳርሕተይ ብዝከኣሎም ክከላኸሉለይን ክጣበቑለይን እኳ እንተፈተኑ፣ እቲ ምጥምማት ኣብ ዘይፍትሓሉ ደረጃ ብምዕራጉ ክሕግዙኒ ኣብ ዘይክእሉሉ ደረጃ በጽሑ። እቲ ጉዳይ እናተረረ ምስ ከደ ኸኣ፣ ኣነ እውን ሕሳበይ ክገብር ጀመርኩ። ካብቲ ዝሰርሓሉ ትካል መንግስቲ ንገለ መዓልታት ዕረፍቲ ክወሃበኒ ኣፍቂደ፣ ካብቲ ነገር እልይ ክብል ወሰንኩ። ኣብታ ዘይከም ካልእ ዝሓለፈ ዓመታት ብተዛማዲ ረጊኤ ክሰርሓላን ብመልክዓ ይኹን ጽባቐኣ ኣዝየ ፈትየያ ዝነበርኩን ሮዳስ፣ ብዙሕ ከም ዘይጸንሕ እናበርሃለይ ስለ ዝኸደ፣ እታ "ኪድ፣ ውጻእ ካብዚ ዓዲ" እትብል ናይ ስምዒት መርዘን ከኣ ብኡ ንብኡ ተላዕለትኒ። ንነብሰይ ስለ ዝፈልጣ እታ ዝሓሰብኩዋ ክገብር ኣለኒ። ስለዚ ነቲ ናይ 17 ሰዓታት ናይ መርከብ ጉዕዞ ለይትን ቀትርን ተጓዒዘ ጉዳየይ ንምስላጥ ኣቴንስ ተመለስኩ። እቲ ናብ ኣቴንስ መምለሰይ ቀንዲ ምኽንያት፣ እቲ ሃገር እውን ካብተን ካልኦት ሃገራት ብዘይፍለ ቀሲነ ዝሰርሓሉ ዓዲ ከም ዘይኮነ ስለ ዘረጋገጽኩ እየ። ስለዚ ነዛ እፎይ ክትብል ዘይተዓደለት ነብሲ መዕቆቢ እትኸውን፣ ልበይ ዝቐስነላ ቦታ ክሳዕ ዝረክብ ገና ተርባጸይ ንወጻኢ ከም ብሓድሽ ደገሰኒ። ወዲ ሓወቦይ ንኩዌት ከስግረካ እየ፣ ተጸመመኒ፣ ተዓጊስካ ተጸበየኒ ክብል ዝሓበረኒ እውን ዘከርክዎ። ክሳብ ዝኣኽለኒ እውን ተጸብየ፣ ተጸሚመ ዝበለ ረዘነ፣ ናይ ትጽቢት ጅሆ ኮይኑ ከይተርፍ ዝሰግአ ክመስል፣ ብኸመይ ካብ ኣቴንስ ናብ ኣሜሪካ ክሰግር እኽእል ኣብ ዝብል ሓሳብ ጥራይ ተጸምደ። ካብ ሮዳስ ናብ ርእሰ ከተማ እታ ሃገር ካብ ዝተመልሰላ ዕለት ኣትሒዙ ከኣ፣ ንግዜኡ ኣብ ሓንቲ ሆቴል ክፍሊ ብምሓዝ፣ መዓልታዊ ውዕሎኡ ኣብ ምስላጥ ጉዳዩ ተጸምደ። ጽቡቕ ዕድል እንተረኸበ፣ ላዕልን ታሕትን ምባል ኮነ ስርሑ። እታ ጥራዝ ብዛዕባ እዚ እንታይ ትብል? ንዘምጽኣኒ ጉዳይ ከስልጥ ኣንጊሄ፣ ካብታ ዝሓደርኩላ ሆቴል ተንቀሳቐስኩ። ንገለ ዝፈልጦም ሰባት እውን ጉዳየይ ኣካፈልክዎም። ናብ ICMC ተመዝጊብካ ዲኻ? በሉኒ። እዚ ቤት ጽሕፈት እዚ ካብ ግሪኽ ክወጽእ ንዝደለየ ስደተኛ ዘሳልጥ ቤት ጽሕፈት እዩ። ንገለ ጸገማት ዘጋጥሞም ስደተኛታት እውን ጸገሞም የቃልል ይበሃል። ጽቡቕ ኣጋጣሚ ኮይኑ ነቲ ቤት ጽሕፈት ገና ኣቴንስ ምጽእ ምስ በልኩ እየ ተላልዮ። ከም ስደተኛ እውን ኣቐዲመ ተመዝጊበ እየ ነይረ። ኣብቲ ፈለማ ኩሉ ስደት ኣብዚ ዝሓሸ ስራሕ እንተረኺበ ኩሉ ስራሕ እዩ ኢለ ክሰርሕ ዘይፈተንኩ ኣይኮንኩን። ግን ስደተኛ ብምዃነይ ጥራይ ዝገበሩ ገይሮም ከም ዝገድፎ ገይሮምኒ። እንሆ ኸኣ ሕጂ ካብ ስደት ናብ ካልእ ስደት ክከላበት ንኽሕግዙኒ ናብዚ ቤት ጽሕፈት ተመሊሰ። እቲ ትካል ብሰበይ ሰብካን ኣፍቲኻን ዝሰርሕ ምዃኑ ስለ ዝሕመ ንጉዳየይ ብትዕግስትን ሜላን ክሕዞ ነይሩኒ። ንብዙሓት ሰባት ከኣ ጠየቕኩ። ብኸመይ ገይረ ናብ ካናዳ ወይ ኣሜሪካ ክሰግር ዝኽእል? ዝገበርኩ ገይረ መቸም ነዛ ጉዳይ ኣብ መዕለቢኣ ከየብጻሕክዋ ኣይክቐስንን እየ። ምስ ነብሰይ እናተዛረብኩ ናብቲ ቤት ጽሕፈት ምምልላስ መዓልታዊ ስርሐይ ገበርክዎ። እቲ ሓደ ናብቲ ካልእ ኪድ ይብለካ። ምስቲ ሓላፊ ኣራኽቡኒ እንተበልካ ወጠጥን ድኻምን ጥራይ ይኾነካ። ስለዚ እቲ ዘዋጽእ ብቐጥታ ናብቲ ቤት ጽሕፈት ናይቲ ኣካያዲ ስራሕ ምእታው ጥራይ እዩ። ብድፍረት ትኽ ኢለ ኣትየ ከኣ ረኸብክዎ። ሓላፊ ኣለካ ኢትዮጵያዊ። ግርም በልኩ ብልበይ። መን ክብል? በለኒ እትው ምስ በልኩ። ረዘነ እበሃል። ቅድሚ ሕጂ እኳ ኣይንፋለጥን ኢና። ካብ ሕጂ ንኔው ከኣ ጽቡቕ ሌላ ግበረልና በልክዎ። እቲ ናይ ገጹ ግብረ መልሲ ዘይተጸበኹ እዩ ነይሩ። ብፍሽኽታ ሰላም በለኒ እሞ፣ ገና ዘረባ ከይጀመረለይ ከሎ ኣልግብ ኣቢለ፣ እሞ ንፍሉይ ጉዳይ ደልየካ ነይረ፣ ማለት ከተማኽረኒ። ግዜ እንተለካ ኣብ ደገ ምረኸብኩኻ ዶ? በልክዎ ድፍር ኢለ። ንሓሳበይ ቆብ ዘበላ ክመስል ፍሽኽትኡ ኣድመቐለይ። ብኡ ንብኡ ስም እንራኸበላ ባርን ሰዓትን ፈልየ ካብታ ኦፊስ መሰስ ኢለ ወጽየ ይብል ረዘነ። እሞ ኸ ደኣ ኣብ ቦታ ቆጸርኡ ተረኺቡ ዶ ወይስ ንዝብል ሕቶ እታ ጥራዝ መልሲ ኣለዋ። ናይ ቆጸራ ሰዓት ኣኺላ፣ ኣነ እየ በዓል ጉዳይ። ስለዚ ኣቐድም ኣቢለ ኣብ ቦታ ቆጸራ ኣይተረኸብኩን። ንሱ እውን ዳርጋ ኣብ ግዜ ቆጸርኡ ደበኽ በለኒ። ንመዕለሊ ገለ ዝስተን ዝብላዕን ነገር ኣዚዝና ንገለ ካልኢት እናበላዕካ ስቕስቕ ኮነ። ነቲ ዘረባ ኣነ ክጅምሮ ዘለኒ። በዓል ጉዳይ ኣነ እየ። ስለዚ ደፊረ ስነይ ነኺሰ ነቲ ዝደለኽዎ ኣኪደ ደርጓሕኩሉ። ንሰብ ብጥበብ ንእኽሊ ብመሻበብ ከም ዝበሃል እዩ ነገሩ። መግለጺየይ ወዲኤ እውን ኣብ ጉንዲ እዝኑ ቀሪበ ሕሹኽ በልክዎ። ዝተኣዘዘ መግቢ ምስ መስተ እናተመገብና ከለና ካብ ዝሃበኒ መግለጺ ከኣ፣ ወላ እኳ ደላይን ተዓባይን ኮይኑ እንተቐረበ፣ መብጽዕኡ ክፍጽም ምዃኑ ኣተስፈወኒ። መሊሱ ከኣ፣ እዚ ናትካ ግን ስራሕ የድልዮ እዩ። ንሕና ንስደተኛ በብቐዳምነቱን ዝመጽኣሉ ግዜን ሒዝና ኢና ናብ ወጻኢ ንሰዶ። እስከሉ ፋይልካ በለኒ። ፋይላተይ ኣቐቢለ መልሱ ተጸበኹ። ብጸጋማይ ኢዱ እናገናጸለ ርእይ ርእይ ኣበሎ እሞ፣ ርኢኻ፣ ቅድሜኻ ዝኣተዉ እሞ ንደገ ክሰግሩ ዘመልከቱ ብዙሓት ስደተኛታት ኣለዉ። እቲ ዕድል ከኣ ነቲ ኣቐዲሙ ዝመጸ እዩ ምስ በለኒ፣ ሕጂ እውን ብድፍረት፣ ኣንታ ሓወይ ዘይትተሓባበረኒ፣ ነቲ ናብ ግሪኽ ዝኣተኹሉ ዓመት ግዜ ወስኸሉ። ኣቐዲመ ከም ዝኣተኹ ጌርካ ገለ ግበሮ። በጃኻ እዛ ዓዲ ከምዛ ትረኣያ፣ በጃኻ ገላግለኒ። ኣምርር ኣቢለ ለመንክዎ። መስተ ተቐድሐ፣ እቲ መግቢ እውን ተበልዐ። ኣዒንተይ እውን ገጹ እናንበባ ተስፋ ዓንገላኒ። በል ከምቲ ዝበልካዮ ክገብር ክፍትን እየ። ኣብ ዝሓጸረ ግዜ ሓዲኡ መልሲ ክትረክብ ኢኻ ምስ በለኒ ግና ነቲ ሓዲኡ እትብል ቃል ነኸስኩዋ። ሓዲኡ ማለትካ? ማለትሲ ተረዲኤካ ኣለኹ። ኣድራሻኻ ወይ ቁጽሪ ተሌፎንካ ሃበኒ። እንተ ሰሊጡ ክድውለልካ እየ። ሕራይ?" ክብል መለሰለይ። ብወገነይ ነቲ ዘካየድክዎ ፈተነ ከም ዓወት ቆጸርክዎ። እታ "ከምቲ ዝበልካዮ ክገብር ክፍትን እየ" እትብል ዘረብኡ እውን መብጽዓ ከም ዝኣተወለይ ገይረ ተረዳእክዋ። ብሓጎስ ከኣ ተፈላሊና፣ ትብል እታ ጥራዝ። ብድሕሪ እዚ ረዘነ ገለ ሃንደበት ተሌፎን እንተተደወለሉ ብምባል ኣብታ ዝሓዛ ሆቴል ንኣርባዕተ ተወሰኽቲ ለይትታት ሓደረ። ሰሙን 10 መዓልቲ ሓሊፉ። ዛጊት ኣይተደወለሉን። ጽባሕከ ምናልባት ምጽባይ። ምጽባይ። ረዘነ፣ ጉዕዞ ረመጽን በረድን። ሓቀኛ ዛንታ ብዓብደልቃድር ኣሕመድ። ተራኺ ግርማይ ኣብርሃም።